ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ፍሉይ መደብ ሒዘልኩም ቀሪበ ኣለኹ። እዚ ድማ ብዛዕባ እቲ ዕለት 7 ወርሒ 6 2024 ኣብ ሽወደን ኣብ ከተማ ኦስተርሱን ዝነበረ ጽምብል ምዝዛም ማእከላይን ካልኣይን ደረጃ ትምህርቲ ዝምልከት ኮይኑ፣ ኣብ ሽወደን ካብ ዕለት 1 ክሳብ ዕለት 15 ወርሒ 6 ማለት እዩ፣ ዓመት ዓመት ዝካየድ ጽምብል ኣሎ። ስቱደንተን ተባሂሉ ድማ ይፍለጥ። ኣነ ድማ ኣብ ዘለኹ ከተማ ንዝነበረ ጽምብል ናይ ኤርትራውያን ሓጎስ ብፍላይ ድማ ኣተኪረ ሓደ መደብ ሰሪሐ ኣለኹ። ሰናይ ምክትታል። ምዝዛም ማእከላይ ካልኣይን ደረጃ ትምህርቲ ኣብ ሽወደን። ኣገዳስነትን ጥቕምን ትምህርቲ ግሁድ ካብ ዝኸውን ኣማኢት ዓመታት ሓሊፉ ኣሎ። ዳርጋ ነብሲ ወከፍ ዜጋ ናይዛ ዓለም ክረኽቦን ክስእኖን ደኣ ይኽእል እምበር፣ ኣገዳስነቱ ምፍላጥ ዝስእን ኣሎ ክትብል ዘድፍር ኣይኮነን። ኣብዚ ዘለናዮ ዘመነ ኢንተርነትን ማሕበራዊ መራኸቢታትን፣ ትምህርቲ ካብ ቁጽጽር መንግስታት ወጻኢ ብውልቂ ኣብ ዝደለኻዮ ሰዓትን ቦታን ክትረኽቦ ኣብ ዘኽእል ግዜ በጺሕና ምህላውና ዘሐጉስ፣ በቲ ሓደ ድማ ስክፍታ ዝፈጥር ኮይኑ ንረኽቦ። ዋላ እኳ እዚ በጺሕናዮ ዘለና ዘመነ ኢንተርነትን ቴክኖሎጂን ንብርክት ዝበሉ ዕድላት ትምህርቲ ከፊቱ፣ ሰባት ጎይታ ነብሶምን መጻኢኦምን ክኾኑ ኣኽኢሉ እንተሃለወ፣ ነቲ ብምሁራት ተጸኒዑ ኣብ ካሪክለም ናይተን ሃገራት ኣትዩ ንተመሃሮ ዝወሃብ ትምህርቲ ንትርጉሙን ንርዝነቱን ክዳረጎ ዝኸኣለ ኣይመስለንን። ሓደ ካብቲ ዝለዓለ ምኽንያት ናይቲ ኣብ ካሪክለም ኣትዩ ዝወሃብ ስሩዕ ትምህርቲ እምበኣር፣ ኣብ ዝበዝሓ ሃገራት ንብምልኦም ዜጋታት ማዕረ ዕድል ዝኸፍት ብምዃኑ ክኸውን ከሎ፣ በቲ ካልእ ድማ ንደረጃታት ናይ ነብሲ ወከፍ ተመሃራይ ሰኒዱ ንዝቕጽል ናይ ስራሕ ኮነ ናይ ምንባር ዕድላት ክውስን ዘኽእል ምዃኑ እውን እዩ። ልክዕ እዩ፣ ኣብዚ ካብ ኣህጉር ናብ ኣህጉር፣ ካብ ሃገር ናብ ሃገር፣ ካብ መንግስታት ናብ መንግስታት ዝፈላለ ኣካይዳን ኣተሓሕዛን ናይ ትምህርትን ተመሃሮን ከም ዘሎ ዝሰሓት ኣይኮነን። ዛዕባና ኣብ ኤውሮጳ፣ ብፍላይ ድማ ኣብ ሽወደን ንዘሎ ኩነታት ትምህርቲ ብኸፊል፣ ብፍላይ ድማ ነቶም ካልኣይ ደረጃ ትምህርቲ ዛዚሞም ናብ ዝለዓለ ደረጃ ትምህርቲ ማለት ኮለጃትን ዩኒቨርሲቲታትን ንምብጻሕ በሪ ዝኸፍት ደንደስ ንዝዛዘሙ ማእከል ዝገበረ ብምዃኑ፣ ብዘይካ ኣብ ገለ ምስ ናይ ኤርትራ እናወዳደርና፣ ዋላ እኳ ክወዳደር ዘይክእል ድሕረ ባይታ እንተሃለዎ፣ ንዝተወሰነ ደቃይቕ ብሓንሳብ ክንጸንሕ ኢና። ሰናይ ምክትታል። ሽወደን ከም መብዛሕትአን ሃገራት ምዕራብ ብርክት ዝበሉ ስደተኛታት ክቕበላ ካብ ዝጸንሓ ሃገራት ምስተን ቀዳሞት እትስራዕ እመስለኒ። እዚ ማለት በቲ ቅድሚ ነዊሕ ዓመታት ዝተሃንጸ ኣገባብ ምሕደራ ብዝተፈላለየ ምኽንያት ናብ ሃገረን ዝኣተወ ስደተኛ ሕቶ ዕቑባ ኣቕሪቡ፣ ዘቕረቦ ሕቶ ዕቑባ ተቐባልነት እንተረኺቡ፣ ማዕረቶም ዜጋታት ኩሉ ዓይነት ኣገልግሎታት ናይ ምርካብ ዕድላት ይህልዎ። ኣብ ትምህርቲ፣ ኣብ ጥዕና፣ ስራሕ፣ ኣብ ዲሞክራሲ ድማ ኣብ ዝመረጾ ፖለቲካዊ ጥርናፈ ናይ ምውዳብ መሰሉ ሕሉው ከም ዝኾነ ካብ ብትምህርቲ ክሳዕ ብተግባር ይነብሮ። እምበኣር ሎሚ እነቕርቦ መደብ ካብቲ ብዙሕ ዕድላት ኣብ ሓደ ዘተኮረ እዩ። ንሱ ድማ ነቶም ትሕቲ 18 ዓመት ዝዕድመኦም ኮተቴ ዝምልከት ኮይኑ፣ እዞም ዓቕሚ ኣዳም ዘይበጽሑ ኤርትራውያን ማዕረቶም ሽወደናውያንን ኣብ ሽወደን ዘለዉ ዜጋታት ካልኦት ሃገራትን ማዕረ መሰል ተዋሂብዎም ዓቕሞም ዘፍቅዶ ተሳታፍነት ከርእዩ ድሕሪ ምጽናሕ፣ እቲ ካብ መዋእለ ህጻናት ክሳዕ 12 ክፍሊ ዝዛዘሙ ዝተመላለስዎ ቤት ትምህርቲ ንመጠረሽታ ግዜ ክፋነውዎ ከለዉ ዘርኢ ጽምብል እምበኣር እዩ ሎሚ ቀንዲ ኣርእስቲ መደብና ኮይኑ ዘሎ። ዋላ እኳ ኩሎም እቶም ብስደት ካብ ሃገሮም ዝረሓቑ ኤርትራውያን ንዝሓሸ ዕድል ኢሎም እንተተሰደዱ፣ ኩሎም ነቲ ዝተሰደድሉ ምኽንያት ይረኽብዎን ይነብርዎን ማለት ከም ዘይኮነ ገለ ኣብነታት ብምጥቃስ ክንርእዮ ክንፍትን ኢና። ዋላ እኳ ኣብነታት ከይጠቐስና ከም ርዱእ እንተሰገርናዮ እውን ዘኽፍእ እንተዘይነበረ። ኤርትራውያን ካብ ሃገሮም ዝተሰደዱ ርሑቕ ከይከዱ ኣብ ሱዳን፣ ኢትዮጵያ፣ ደቡብ ሱዳን፣ ዩጋንዳ ኮነ ኬንያ፣ ግብጺ እውን ወሲኽና ማዕረ ዕድላት ትምህርቲ ክረኽቡ ዘሎ ተኽእሎ ጸቢብ ምዃኑ ዘማትእ ኣይኮነን። ካብኡ ናብኡ ድማ እታ ከም ዲሞክራስያዊትን ምዕብልትን እትሕሰብ ሃገረ እስራኤል እውን እንተኾነት ክንደይ መንእሰያትን ትሕቲ ዕድመ ቆልዑን እተባኽን ዘላ ሃገር ብምዃና፣ ኤርትራውያን ስደተኛታት ብሓፈሻ ትሕቲ ዕድመ ቆልዑ ድማ ብፍላይ ማዕረቶም ኣብ ኤውሮጳን ኣሜሪካን ተሰዲዶም ማዕረ ዕድል ዜጋታት እተን ሃገራት ክረኽቡ ዝኸኣሉ እቶም ኣብ እስራኤል ዘለዉ ኤርትራውያን ስደተኛታት ክረኽብዎ ኣይከኣሉን። ኩሉ እቲ ንዝሓሸ ዕድል ካብ ሃገሩ ዝተሰደደ ማዕረ ዕድላት የጓንፎ ማለት ኣይኮነን። ስለዚ እቶም ኣብ ሽወደን ዘለዉ ኤርትራውያን ስደተኛታት ነዚ ተረዲኦም ብግቡእ ክመሃሩ ዝጸንሑ ክርከብዎም ከለዉ፣ ነዚ ብዝግባእ ዘይተጠቕምሉ ክህልዉ ከም ዝኽእሉ ድማ ዝሰሓት ኣይኮነን። ገለ ድማ ብሰንኪ ዝተፈላለየ ዕንቅፋታት ነቲ ነብሲ ወከፍ ተመሃራይ ካልኣይ ደረጃ ዝብህጎ ወይ ዝብህጋ ዕለት ስቱደንተን ከይተሳተፍዋ መንገዲ ዘላግሱ እውን ኣለዉ። ወርሒ 6 ኣብ ሽወደን ብፍላይ ድማ ካብ ዕለት 1 ክሳዕ ዕለት 15 ከከም ዞባኡ ከከም ከተማኡ እቲ ብስቱደንተን ተባሂሉ ዝፍለጥ ምዝዛም ትምህርትን መመረቕታ ናይቶም ን12 ዓመት ዳርጋ ብሓንሳብ ክመሃሩ ዝጸንሑን እዩ። እቲ ዕለት ፍሉይ ዝገብሮ ምዝዛም ትምህርቲ ስለ ዝኾነ ጥራይ ኣይኮነን። እቶም ክሳዕ ሽዓ ከም ትሕቲ ዕድመ ወይ ዓቕሚ ኣዳም ዘይበጽሑ ተባሂሎም ዝግለጹ ዝነበሩ ኮተቴ ካብታ ምዝዛም ትምህርቲ ካብታ ስቱደንተን ንድሕሪት ከም ዓቕሚ ኣዳም ዝበጽሑን ናይ ነብሶም ሓላፍነት ክወስዱ ድልዋት ምዃኖም ዝንገሩላ ዝፈልጡላን ዕለት እውን ስለ ዝኾነት እዩ። ንዕኦም ንሓድሽ ብድሆን ፈተናን ዝቕረቡላ፣ ንወለዶም ድማ ተዛማዲ መስተርሆት ዝረኽቡላ፣ ደቀይ ኣዕብየ ኣምሂረ ኢሎም ሩፍታ ዘስተማቕሩላን ዕለት እውን እያ። ስለዚ እምበኣር እዩ ብኸምዚ ኣብ ቪድዮ ንርእዮ ዘለና ኣገባብ ከብዕልዎ ዝረኣዩ። እዚ ኣበዓዕላ እዚ ኣብ ምልእቲ ሃገረ ሽወደን ኣብ ዝተቐራረበ ዕለታት ብተመሳሳሊ ኣገባብ ተኸቢሩ ይውዕል። እቶም ክሳዕ ደቂ 18 ዓመት ዝመልኡ መስተ ከይሰትዩ እጉዳት ዝነበሩ ድማ ኣብ ቤት ትምህርቶም ዝምገብዎ ናይ መጨረሽታ ምሳሕ እንግዶት ጀሚሮም ክሳዕ ካብ ቤት ትምህርቶም ብኸምዚ ኣገባብ ዝወጹን ብድሕሪኡ ድማ ዘሎ ምሉእ መዓልቲ ከየዕረፉ ክሰትዩ ምስ ዝደልዩ ዝኽልክሎም ሕጊ ተኣልዩ ከም ዝመረጽዎ ኣልኮላዊ መስተ ዝመረጽዎ ዓይነት ክሰትዩ ይረኣዩ። እዚ ዓይነት ኣገባብ ኣበዓዕላ ካብ ወርሒ ግንቦት 1968 ዝጀመረ ኮይኑ፣ እቲ ኣብ 1964 ዝነበረ ፓርላማ ሽወደን ዝወሰኖ ውሳነ እዩ። እቲ ክሳዕ ሽዑ ን12 ክፍሊ ዝወድኡ ዝወሃብ ዝነበረ ናይ ማትሪክ ፈተና ጠጠው ክብል ስለ ዝወሰነ፣ ካብ ወርሒ ግንቦት 1968 ክሳዕ ሎሚ እቲ መልቀቒ ፈተና ማለት ማትሪክ ተሪፉ፣ ኩሉ ተማሃራይ ማለት ናብ ዝለዓለ ደረጃ ዘብጽሕ ነጥቢ ዘምጽአን ዘየምጽአን 12 ክፍሊ ብምዝዛሙ ጥራይ ማዕረ ናይ ምሕጓስ ማዕረ ናይ ምጽንባል መሰል ከም ዝህልዎ ክግበር ጀሚሩ። ዋላ እኳ እቶም ናብ ዝለዓለ ኮለጃት ዘእቱ ነጥቢ ብዘይምርካቦም ቅር ዝብሎም እንተሃለወ፣ ናይ ምስራሕ ዕድላቶምን ደጊምካ ናይ ምፍታን መሰሎምን ነቲ ዝጎደለ ነጥብታት መሊኦም ናብ ዝለዓለ ደረጃ ናይ ምስግጋር ዕድላቶም ዕጹው ኣይኮነን። ስለዚ ናይ ግዜ ፍልልይ እንተዘይኮይኑ ናብ ዝደለይዎ ደረጃ ናይ ምድያብ ተኽእሎታት ኩሉ ግዜ ርሑብ ኮይኑ እዩ ዝጸንሕ። ኣብቲ ኣጋጣሚ እምበኣር ብርክት ዝበሉ ኤርትራውያን ደቆም ናብዚ ስቱደንተን ስለ ዘብቅዑን ትምህርቶም ስለ ዝዛዘሙን ሓጎሶም ክገልጹ ተረኺቦም ነይሮም። ንገለ ካብኣቶም ድማ ከዘራርቦም ዕድል ረኺበ ነይረ። ያ፣ ቴድሮስ ኣብርሃም በራኺ ይበሃል። ልእልቲ ድማ ጓለይ እያ። ሕጂ ሳልሳይ ዓመት ወዲኣ ብዩምናሴ ናይ ሽወደን ትምረቕ ኣላ። ተምሃሮቶ ዓውዲ ከዓኒ ሁማኒቲስ ዝበሃል ወይ ከዓ ቋንቋን ስነ ጽሑፍን ከምኡ ፊሎሶፊ ገለ ዝተሓሓዝ እዩ። ጽቡቕ ዝኾነ መሰረታት ሒዞም ኣለዉ። ኣብ ዝቕጽል ከዓ ተመሳሳሊ ዓወት ክተመዝግብ ምንዮተይ እዩ። ሎም መዓልቲ ብጣዕሚ ደስ ዝብልን ዝጸዓረትሉ ዝበጽሓቶ መዓልቲ ስለ ዝኾነ፣ ከምቲ ንሳ ተሓጎሰቶ ንሕና እውን ልዕሊኣ ተሓጒስና ኣለና ማለት እዩ። እቶም ብጻዕሮምን ብሓገዝ ወለዶምን ናብዚ ዝበቕዑ ተምሃሮ ስምዒቶምን ርእይቶኦምን ከካፍሉኒ ተወኪሰዮም ነይረ። ምኽንያቱ ዋላ እኳ ንወለዶምን ንቤተሰቦምን ዘሐጉስ ኣጋጣሚ እንተኾነ፣ ልዕሊ እቶም ንዓመታት ክመሃሩ ዝጸንሑ ተምሃሮ ክኸውን ከም ዘይክእል ብምግንዛብ ስምዒቶም ርእይቶኦም ክህቡኒ ተወኪሰዮም። ሽመይ ሚለን ይበሃል። ብጣዕሚ ጽቡቕ፣ ሚለን ኣብርሃም፣ ሚለን ሴፎ ኣብርሃም። ሕጂ ኸኣ ብጣዕሚ ጽቡቕ ይስምዓኒ ኣሎ። ደስ ዘብል እዩ፣ የሐጉስ እዩ። ኩሎም ስድራ ቤተይ መሓዝተይ ተኣኪበ። መጻኢ ከዓኒ ሓኪም ክኸውን እየ ዝደሊ። ናይዚ ኩሉ ከዓኒ ንኣምላኽ ኣመስግኖ። መዓልቲ ብዚ ተረኺብና ኣለና። መመረቕታ ናይ ጓልናን ናይዞም ኩሎም ኣብዚ ንሪኦም ዘለና ካልኦት ተምሃሮን ካልኣይ ደረጃ ትምህርቶም ስለ ዝዛዘሙ በዚ ናይዚ ዓዲ ኣገባብ ብዓቢ ውዕውዕን ብደስ ዝብል ኣገባብን ይጽንብልዎ ኣለዉ። ንሕና ከዓ ከነሰንዮም መጺና። ወለዶም፣ ኣሕዋቶም፣ ቤተሰብ ካብ ርሑቕን ቀረባን ዝመጹ ኣብዚ እውን እኒሄ ኣለዉ። ከዓ ኣዝዩ ከዓ ደስ ዘብል እዩ። እቲ ቀንዲ ዘምጻና ሕጂ እዞም ቆልዑ 12 ክፍሊ ይውድኡ ኣለዉ። ብናይ ዓድና እንድሕር ገሚትናዮ ሓደ ንዖም ዝጠቕሞም ከም ሞያ ክሰርሕሉ ዝኽእሉ ከዓ ሒዞም ይዛዝሙ ኣለዉ ማለት እዩ። እዛ ቆልዓ ሕጂ ከም ትሪኣ ዘለኻ ተሓጋጋዚት ነርስ ኮይና ኣላ ኣብዚ እዋን እዚኣ። ነቲ ትደልዮ ዓይነት ትምህርቲ ከዓ ብመሰረት ነጥባ ኣብቲ ዝደለየቶ ዩኒቨርሲቲ ድዩ ካልእ ክትቅጽል መደብ ኣለዋ። ሕጂ ብኸምኡ እዩ ሰብ ኣብዚ ዓዲ ብውዕውዕ መንፈስ ሆ እንዳበለ ከም ዝጭፍርዎ ዘለዉ ዝጽንብሎ። እቲ ሰብሲ ዕድሚኡ 18 ኣኺሉ ሓደ ሞያ ሒዙ ነብሱ ሓዲሩ ክሰርሓሉ ዝኽእል መባእታዊ ሞያ ኣጥርዩ ኣሎ። ብኸምዚኦም ሕጂ ኣግጂፎም ዘወዓውዕዎ ዘለዉ። ጓለይ ልል ቴድሮስ ትበሃል። ኣብዚ ናይ 2024 ናይ 12 ትምህርቲ ትውዳእ ኣላ። ሓጎሰይ ካብ ብጣዕሚ መግለጺ የብሉን። ብጣዕሚ እየ ተሓጒሰ። ልእልቲ ቴድሮስ ኣብርሃም እበሃል። ሎማዓንቲ ትምህርቲ ወዲአ ኣለኹ ናይ ዩምኖሴ። ካብ ኤርትራ ኢኻ መፂእ ዘለኹ። ነዚ ቤት ትምህርቲ እዚ ከዓኒ ከምኡ ገይሮም በዚ ከምዚ በዓል ገይሮም ከዛዝሙና ነዚ ትምህርቲ ብጣዕሚ ተሓጒሰ ኣለኹ። ኣነ ስመይ ዮዲት ሃይለ ይበሃል። ኣብዚ ከዓ መመረቕታ ናይ ጓለይ መፅየ ዘለኹ። እግዚኣብሔር ኣብ ዝለዓለ የብፅሓዮ። ብጣዕሚ ደሐጉስ። ሽመይ ጴጥሮስ ይበሃል። ኣብ ከተማ ኣሶሽን ዝነብር። ሎም መዓልቲ ናይ ስቱደንትን ወይ ናይ በዓል መመረቕታ ተምሃሮ ናይ ጓለይ ሳብሪና ኢና ንኽብር ዘለና። ከም ወላዲ ብጣዕሚ ጽቡቅ ዝስምዓኒ ኣብዚ ደረጃ ዝምጽዑ እቶም ቆልዑ። እዚ ጻማን ጻዕርን ናይ ወለዲ ምዃኑ ጻማ ጻዕሪ ካብ ምርኣይ ከዓ ሓደ ካብቲ ጽበዮን ወይ ካብቲ ባንኮታ ክኸውን ክስተብህለሉ ስለ ዝኾነ ብጣዕሚ ሕጉስ እየ ዘለኹ። ኣነ ጓለይ እየ ክመርቕ መፅየ፣ ሰናይት ዘርኣየ ዝበሃል። በቃ ብጣዕሚ ተሓጒሰ ኣለኹ። ኣዝያ ንፍዕቲ ብልፅቲ ሓቂ። ብጣዕሚ ኩሉ ሰብ መፅዩ ኣብዚ ከሐጉሰና ምሳና ክውዕል ጓልና ደስ መዓልቲ ውዒልና በቃ ብሓፂሩ። መጀመርያ ስመይ ማሕታ ኣብርሃም ሓፍቲ እየ ንሰይፉ ኣሞ እየ ንሚሊ ማለት እዩ። ካብ ኖርወይ እየ መፅየ። ብጣዕሚ ደስ ዝብል ኣብ ኖርወይ ከምዚ ዓይነት መመረቕታ ኣለና፣ ግን ከምዚ ይኮነ ናይ ሽወደን ፍልይ ዝበለ ኮይኑ ረኺበዮ። ኣዝዩ ደስ ዘብለካ፣ ብፍላይ፣ ኩሉ ስድራ ቤት ከምዚ ተኣኪቡ ንደቁ ከመርቕ ክትርኢ እንከለኻስ ክሳዕ ክንደይ መጻኢ ዕድሎም ካብዚ ንላዕሊ ክኸውን ከም ዘለዎ ሞራል ይህበካ ማለት እዩ ኩሉ ግዜ። ብፍላይ ከዓ ንሚሊ፣ ኣዝያ ንፍዕቲ ዕድመን ጥዕናን ክህባ ከምዚኣ ኣምፂኣ ዝለዓለ ነጥቢ ኣምፂኣ ደላ ካብቲኦም ደቂ ክላሳ ማለት እዩ። ዕድመን ጥዕናን ሂቡ ካብዚ ንላዕሊ ሓይላ ካልእ ክትበፅሕ ከዓ ብስም ስድራ ቤት ኩሉ ይምነየላ ማለት እዩ። ከምቲ ዘላቶ ብትምህርታ፣ ብጠባያ፣ ፍቕሪ ምስ ስድራ ቤት ዘሎ ኣዝያ ሓያል ጓል እያ። ኣብ ትምህርታ ንፍዕቲ፣ ኣብ ገዛ እንትገብሮስ፣ ዋ፣ ናይ ብሓቂ ድያ ኣብ ገዛ ከምዚ እንዳሰርሐት ኣብ ትምህርቲ ብኩሉ ዕውት እያ እሞኒ፣ ካብዚ ንላዕሊ ንክትኮነልና ከዓኒ ከም ኣነ ከም እሞኣ ብጣዕሚ ይምነየላ ማለት እዩ። ደስ ዘብለካ። ኣነ ተኽሊት እምሃ ይበሃል። ኣብ ከባቢ ኦስተርሽን ኔልደን ዝበሃል ቦታ ይቕመጥ። ኣብዚ ቀንዲ መምፅአይ ከዓ ናይ መማፅእተይን ካብ መጀመርታ ትሕጁ ካብ ሳህራ ኹን ካብ ጥልያና ትሕጁ ብሓንሳብ ሌላና ተጠሪፍና ብሓንሳብ ንነብር ዘለና ዝፈትዎ ዓርከይ መመረቕታ ናይ ውሉዱ ስለ ዝመጻኹ ሎም መዓልቲ ኣዝዩ ደስ ኢልና። እዚ መመረቕታ እዚ ከዓ ኣዝዩ ደስ ዝብል ኣብ ሃገረ ሽወደን ቀዳማይ ምዕራፍ ዝዛዘመሉ ዝኾነ ሰብ ከዓ እኹል ስልጠና ወሲዱ መንበሪኡ ዝኸውን ሞያ ዝወስደሉ ስለ ዝኾነ ኣዝዩ ኣገዳሲ ስለ ዝኾነ ሰብ ብሓጎስ እዩ ዝቕበሎ። ተሓጒስና ከዓ ኣለና፣ እንቋዕ ኣብዚ ኣብቅዓና። ኣራይ ሽመይ ሰላም ብርሃነ እበሃል። ካብ ዮሌ እየ መፅየ። ሎማዓንቲ ከዓ ናይዚ ናይ ስቱደንት መመረቕታ ሃይ ስኩል ክውድኡ ከለዉ እዞም ተምሃሮ ከምዚ ብድበለ በቃ ደሚቕ እዩ ድበዓል ማለት እዩ። ደስ ዝብለካ ሞራል ክንቦም ከነተባብዖም ንድለዓለ ንኻልእ ዩኒቨርሲቲ ተመሪቖም ድለዓለ ትምህርቲ ክገብሩ ሞራል ክንቦም ኣብ ጎኖም ክንከውን እየ መፅየ ዘለኹ። ኣነ ኸዓ ናይ ሚለን ሴፉ እየ ወኪለ መፅየ ማለት እዩ። ቤተሰብ ኢና። ደስ ዝብል ንፍዕቲ ቆልዓ እያ፣ ኣብ ትምህርታ ብልፅቲ ቆልዓ እያ፣ ኣብ ገዛ ብልፅቲ ቆልዓ፣ ጠባያ ብልፅቲ። ሕጂ ንዓ ሞራል ንምሃብ ኢና ኣብ ዝተረኺብና። የቐንየለይ። ጽቡቕ ነይሩ ማራ፣ ኩላትና እንዳኸዱ ገለ ርኢናዮም። ሕጂ ኸዓ ፍላክ ዋካ ክገብሩ እዮም። ከም ኤርትራ ዝመጹ ጸሊም ሕብሪ ቆርበት ዘለዎም ጥራይ ዘይኮነስ፣ ንዳርጋ ካብ ሽወደናዊ መቦቀል ዘይብሎም ስድራ ቤታት ዝተወልዱ ቆልዑ ካብ ደቂ 12 ዓመት ጀሚሩ ብዝተፈላለየ ኣገባብ እናበደሆምን ነብሶም ከትሕቱ እናደረኾምን እዩ ዝርከብ። ብዘይክኡ ድማ ምስ ምዕባለን ስልጣንንቲ ዘለዎ ሃገር ተዛሚዱ ዝመጽእ ዝተፈላለየ ወልፍታትን ኣዕነውቲ ልምድታትን እውን ናይ ገዛእ ርእሱ ከቢድ ፈተነ ኮይኑ ኣብ ቅድሚኦም ክሓልኮም ይረኣዩ። እምበኣር እዞም ናብዚ መመረቕታ በጺሖም ዘለዉ ተምሃሮ ካልኣይ ደረጃ ደረጃ ነዝን ኣብዚ ንዘይተገልጸ ስውር ፈተነታትን ማሕለኻታትን ሰጊሮም እዮም ናብ መመረቕታ በጺሖም ዘለዉ። ስለዚ ሓጎሶምን ሓጎስ ወለዶምን ኪኖቲ ብቓላት ትገልጾ ኮይኑ እንተተረኽበ ዘገርም ኣይመስለንን። ኣብዚ ክዝንጋዕ ዘይብሉ ይትረፍቶም ብስደት ናብ ሽወደን ዝመጹ ኤርትራውያን፣ እቶም ሽወደናውያን ንርእሶም ደቆም ናብዚ ደረጃ እዚ በጺሖም እንተርእዮም ዝስምዖም ሓጎስ መዳርግቲ የብሉን። ሽወደናውያን ንደቆም ናብዚ ምዝዛም ካልኣይ ደረጃ ንኸብጽሕዎም ኩሉ ዝከኣሎም ክገብሩ ስለ ዝጸንሑን ንነዊሕ ዓመታት ከይሰልከዩ ክከታተልዎም ግዴታ ስለ ዝኾኖምን። ደቆም ኣብዛ ዕለት እታ ኣመና ዝብህግዋ ቆቢዕ ወድዮም ካብ ቤት ትምህርቶም ብኸምዚ ገባብ እናተመረቑ ክወጹ ክርእይዎም ዝፈጥረሎም ባህታን ኩርዓትን መዳርግቲ የብሉን ክበሃል ይከኣል። ስለዚ እምበኣር እዩ ናይቶም ካብ ኤርትራ ዝመጹ ወለድን ተማሃሮን ሓጎስ ክንድዚ ዓብዩን ኣገራሚ ኮይኑን ንረኽቦ። ምኽንያቱ ይትረፍ ነቶም ስደተኛ ድሕረ ባይታ ዘለዎም፣ ነቶም ሽወደናውያን ንርእሶም ከቢድ ፈተነ ኮይኑ ካብ ዝጸንሕ መስርሕ ትምህርቲ መዛዘሚ ክርእዩ ብምብቅዖም ሓጎሶም ወሰን ስለ ዘይትርእየሉ። ኣብዚ ፈታኒ ግዜን ዓለመ ኢንተርነትን ካብ ትምህርትኻን ካብ መደብካን ዝኾልፍ ማእለያ ዘይብሉ ፈተነታት ክሰግሩ ስለ ዝግደዱ፣ እቲ ዘመነ ኢንተርነት ጥቕሚ ጥራይ ዘይኮነስ ብድሆ እውን ስለ ዘለዎ። እዚ ዘለናዮ ናይ ስደት ዘመን በዞም ሕጂ ኣትኪሎም ክመሃሩ ዝጸንሑን ትምህርቶም ንምቕጻል ኣብ ውጥን ዝርከቡን ኣቢልና ኢና ናብ ዓድና ዝመልስ መንገዲ ክንረክብ ንኽእል ኢልና ስለ ንኣምን፣ ካብዚ ሎሚ ንመመረቕታ በቒዖም ንመጻኢ ናይ ምምሃር መደብ ድማ ዘለዎም ሰናይ ዕድል ክንምነየሎም ዝግብኣና ይመስለኒ። ዝኾነ ኤርትራዊ ኣብ ውሽጢ ኤርትራ ኮነ ካብ ኤርትራ ወጻኢ ኣብ ዝሃለወ ሃልዩ እንተተማሂሩ፣ ሃብትን ንዋትን እንተደሊቡ ይውዓል ይሕደር፣ ብዛዕባ እቲ ኣብ ድሕሪት ዝገደፎ ህዝቡን ሃገሩን ክሓስብ ትጽቢት ስለ ንገብረሉ፣ ኣበርቲዖም ክመሃሩ ምንዮትና ክንገልጽ።